رحوا كم تزبلتهم نامك كتكيت قلت أتمنى جرتهم تتصازل أسلز مسألة فسوم أمانان نايبا حكم خانا نجيرا نتتكي سررت اللوم بالتعمي تجرمن دنتون نبلبا فتياتنا لمارت كيو بلبوشتم نبركا انترفو بتليفون نبر بأخلاي فالتنيم للأمنا إنترنتيو أير حوابلا يكون نبر نيتي زمس عصب حتو كان أيتملسلون زلوم تلالو تراي طبكو لك إبلتو مليسون تساقاميلان نأخي مخانو كيسان بلا أنتا قده أكاسر عبيلك كملأسي بلتهم نأخي زوز جنزب كم مقصر انبر كساره أيكون على ملأتا عد قال انت تلنا خمان أيني محاسخ بلاهم يك تزاروا نرقي بلت الناس حقات أساني نأخي زيكون يكون رحوا شكر جنا شاكينك أمينكي كتمتسي بلام أي تفرارحنا بابلت حجون مسناي دمو فشك تأم زاف قرات لبقوالان ستيتي نتيز فتو تودن مركب زيت فنقلو أمني يبلان أتحطو بنا بخمي أقوال كم تفتوكات تقبر أزي نبزحات أو دات حتو يوم قد حقون ميكي أيسأل عن كل نقراك الزبا كله تخسر سب كوينو يراخبان قندما ولا أنت زي رخبون بزح زقد سيكونن كم زي بصح يلن أتا ساعات تبقس العقلات ميكي مدلوات وصحفم كل جزي جزء صحف أكو أنت هنا مليسو بلتلج أبلام بزحتي جزي جزا سكابولي أودات ولا نقل إن أوالد كي تعرف وزاليم أرات أن تصف أو حتصف جزاي كوستر هاد أجر كالسي بزي هاد أجر كالسي بتيم هندوت جاشا مزوج حكم جز أي كفتونيم أزيم كم زيم زعمسل سبات جاشاك مسخلو صحيم كوا جنوز فتن كنسخوني خاك أتسأل زخون السمنة جز خيد تمني لهم هذا تانك إن أتون راسحات جزا كم زخونة كزنجا يبلون جزا حد صحف نزبل منفسي أجابتي سم أكم بو أبي دمه وخسيب لك قاليهم سألنا بأف دقة في ستال قحف موسى مسكو حفهم بزح معالتا زقبرو لهم أزي تراز مسل نقرقن مجلس خاص لسكونا الرمز اللي قدام جزاميكي كم صحيدا مئان كلا نعم عارفون فرتي أبلا مجمر تجزي بأخل كركبا نسون كم يكون مبر بفيديو كل يرعني رميم هافارعني رم دخندي قادو يا بفيديو كتأل جميرام مثل ما رتوقنا بعلى تدوللو سلازي سكالي سترف بفيديو يفالت يوم أما عرفنا فرتي كونو يمان أقام أقواح درقام بزحتهم أقاشم زتصبيز نبرو سبات في يوري هيزم نيرم هجاز أدي والاس أنت مس نفسو تزارب جندحان أو خلخو زي قبلالو كتصبياك جمرم كيتصبيلو قدميو أو وصيحو قد حقي لبو فرحات كم بلغن أدي أي وعلتن انتي زخون زلخو النابلة نفسو كراق فتنم ماشيم كم زيوق يلن كم زبحال ساعات مس آخذة نفاريت دبك بلات رحواون نتان اشتي شانتا كب أبرأسي كوف مبالي زلو مقامتي سانتات أو ساعات كسب أبكر مئة زلو سوازو صدما ريقا حزات قاس እናበሉ ሰባት በባሓደ ካብታ ናይ ኣፋሪት ወረዱም ረሓውን ኣርከበት ኣብ ገፀን ሓጎስ ምልክት ይረአ ነበረም ብኣቢሉን ፍርሃት ይስምዓ ነበረም ኣብ ርእሶም ብዙሕ ሕቶታት ይመላለስ እዩ ዘሎ ሚኪ ብደገ ኮይኑ ናብቲ ኣጋይሽ ዝወፅሉ ኣፍ ደገ ምቁማት ኣዕረፈን ሰላ ኢንተርነት ሰላ ማሕበራዊ ሚድያ ብዙሓት ሰባት ተፋሊጦም نازي إنترنت بجبو أنت مزميز كيوم بزح نجار كتكسب اللي تخليهم نازي محبري ميديا بس أجام وجا أنت تقابل كجنا هيزو كحلم زبل بفل لا نجل إم سوات بتعمي زدنسيم جنزب كعري قبلو 70 نص دقيقة لايف كتعرف واتسيم أبز محبري ميديا قلت أمتم زبلالهم بفل لا يسوي حدار كينكا برانك دو جلدو النابلكا نمحبري مرة خبطت موسى بعد حاجود كاركا كم في حارز أصر
ዝኾነ ይኹን በዓል ሓዳር ዋላ ፍቑራት ኣብ ማሕበራዊ ሚድያ ዝወፁ ናብራ ሂወቶም ካልእ ዋላ ሓደ ከይተረፈ ዘርእዩ ጉዳይ ብበኣስን ነገር ኣብ መወዳእታ ብፍትሕ ኮነ ፍቑራት እንተኾይኖም ብፍልሊ ዝዛዘም ስለምንታይ ይብሉ ይኹኑ ብዙሓት ሰባት ዋላ እኳ ኣብቶም ብፃምርቲ ፀገም ይሓሉ ነበለ እሞ ግና ዓይነ ሰብ ሕማቕ እዩ ኣሽሓት ሰባት ብናቶም ድሌታትን ባህግን ኣተሓሳሰባን እዮም ዝጥምቱኻ እዚ ድማ ኣሉታይ ሓይሊ ፈንዩ ነገራት ፋሕብትን ዘእተወልካም ስለዚ ዘይጠማ ገንዘብ ምዕራይ ዶ ይሓሽ ዋላስ ፍቕርኻን ሓዳርካን ምዕቃብ ሰብ ከስተብሕለሉ ዘሎ ጉዳይ እዩ ኣስተብሒልኩምሎም ዶ ትፈልጡ ኣብ ኢንተርነት ተላልዮም ፍቑራት ክፃወቱ ቀኒዮም ሓጊዮም ተፈላለዮም መዛረብ ሰብ ክኾኑ ከሎም ስለዚ ብዝተላለኻ መንገዲ ተላለ ብዘይገድስ ዝኾነ ሰብ ውልቃይ ህይወቱ ንኣዲ ሃገር ክበትን የብሉን ሰማይን ምድርን ይላገብ ቅሳና ዘለዎ ናብራ ክትነብር እንተለሊኻ ፈፂምካ ኣይትሕሰቡ ዋላ ብጌጋ ክትቀልቀል የብልካን እንታይ ደኣ ደንጉያ በለሚኪ የማን ፀገብ እናቋሕሕም ረሓዋ በጎና ንእሽተይ ሻንጣ እናጎተተት ቀባሕባሕ እናበለት ንቅድሚት ተስጉም ነበረት ድሕሪ ገለ ደቃይቁን ወፀት ሚኪ ከለለያ ተፀገመን ረሓዋ በለ ከይዱ ሚኪ በለቶ ረሓዋ እሞ ሓቂፋ ኣብ ምእግር ተሰኣመቱም ሽዑ ንገለ ካልኢት ተጠማመቱ ምናልባት በብወገኖም ትፅቢትን ክውነትን ተጋጭዎም ክኸውን ይኽእል ይኸውን ብኣካል ትፈልጦ ሰብ ብቴሌፎን ትፈልጦ ሓደ ክኸውን ኣይክእልን ይኸውን ግና ግዲ ዝገበረሉ ኣይመስሉን መሊሶም ተሓቃቀፉሞ ተሰኣሙ ግን ኣብ ምእጉርቶም እዩ ሽዑ መንገዲ ከመይ ከም ዝነበረ ሓተተ መንገዲ ድሓን ከም ዝነበረ ሓቢራ ተተሓሒዞም ናብ ገዝኡ ብታክሲ ተበገሱ በይኑ ዝቕመጥ ነዚ ፈሊጥ ኣመፅያም ልዕሊ ኩሉ ድማ ምዝኾነ ሰብ ዝኾነ ነገር ፈፂማ ኣይትፈልጥን እዮም ዕድሚኣ ልዕሊ 22 እዩ ብጌጋውን ዝኾነ ሰብ ኣብ ኣፋ ስኢማ ኣይትፈልጥን እዮም ዝኾነ ዘይተፀሓፈላ ፃዕዳ ፊልዮም ግና ኩሉ ነገራት ፃዕዳ እዩ ዋላ ልባ ከይተረፈ እንተኾነ ዓሻውና ይኮነትን ኣስፊሓ ተመዛዝን ምናልባት ነገር ፍትወት ኮይኑዋ ይኸውን ካብ ኖርዌይ ቤልጅም ዘምፃ እሞ ድማ ናብ ናይ ስካቡል ገዛም መቼም እንታይ ከጋጥም ከም ዝኽእል ሲሕታቶ እያ ክበሃል ኣይከኣልን እዩ ዘጋጠመ ይጋጥም ንፍትወት ዝኽፈል መስዋዕቲ ኢላ እውን ምናልባት ደምዲማቱ ትኾን ዝሓሰበት ትሕሰብ ካብ ኖርዌይ ተበጊሳ ቤልጅም ኣትያ ኣብ ሕቕፎ ብኢንተርነት ማለት ብፌስቡክ ዝተላለየ ሰብ ኣትያ ኣላ ታክሲ ፍጥነታ ኣብ ማዕረያ ትሕንበብ ነበረት ብናቶም ሓሳባት ዝተወጠሩ እንክመስሉ ኣብ መንጎ ሚኪን ረሓባን ሰቕታት ሰፊኑ ነበረ ነሚኪ ገዛ ኣዋልድ ስኢና ኣይትፈልጥና ኣዋልድ ክበሃል ከሎ ግን ምስሊ ኣልላል ወይ ክሕግዘን እንተዘይኮይኑ ቀን ጠብጠብ ይብሉን ናይ ኣዋልድ ፀገም ይብሉን ዝተፈላለየ ክእለት ስለ ዘለዎ ብዝተፈላለየ ነገር ነተን ኣዋልድ ናይ ምልላይ ኮነ ምርካብ ተኽእሎ ኣለዎም ግና ፈፂሙ ጠምቀምቀም ኣይብልን እዩ ሞባይሉ ብናይ ዝተፈላለየ ኣዋልድ ሽም ዝመልአ እዩ ግን ምስ ሓንቲን እኳ ዝተፈለየ ርከብ ይብሉን ብዙሓቱ ንቁም ነገር ይደልይዎን ንሱ ግና ኣብ ዕላምኡ ከም ፀንዐ እዩ ካብተን ብዙሓት ገለ ንቁም ነገር ዝኾነውን ኣይሰኣለን ግን በቃ ምዝኾነት ብጀካ ተራርክብ ዋላ ሓደ የብሉን ንረሓዋ ኣብ ሰዓቱ ሓዳር እንተ ዝገብረላ ደስ ምበለው እንተ ዘይረኽባውን ዝግድሽ ኣይኮነን ብሓፂሩ ምዝኾነት ጓል ናይ ምቕራብ ተፈጥራዊ ክእለት ኣለዎ በተን ኣዋልድ ክፍተውን ግዜ ኣይወስድሉን ይኹን እምበር ምዝኾነት ጓል ጥቡቕ ምትእሳር ስለ ዘይፈጥርን ስምዒቱ ስለ ዝቆፃፀርን እጅብ ኣይብሎን እዩ ኣብ ዓለም እቲ ዝሓየለ ሰብ ድማ ስምዒቱ ዝቆፃፀር እዩ እቲ ምንታይሲ ብቐሊሉ ብዝኾነ ነገር ክጥቃዕ ስለ ዘይክእል ታክሲ እናተወንጨፈት ኣብ ኣፍ ደገ ገዛ ሚኪ ደበክበለት ሚኪ ሕሳብ ከፊሉ ንበዓል ታክሲ ኣመስጊኑ ሻንጣ እናጎተተ ናብ ገዝኡ ኣምርሐ መፍትሕ ከፊቱ እውን ንውሽጢ ገዛ ኣተወ ረሓዋ ካብ ኖርዌይ ተበጊሰ ኣብ ገዛ ሚኪ ኣተወት ንሓዋሩ ምስኡ ድያ ክትቀፅል በበይኖም ድዮም ክድቅሱ ዋላስ ኣብ ሓንቲ ዓራት ክስእማ ዲ ዋላስ እንታይ ገና ዘይተመለሰ ህቶ እዩ